ሰላም ክቡራት ተኸታተልቲ ሻሻይት ሚድያ ንሰዓት ዝሓረናዮም ዜናታት ሒዝናልኩም ቀሪብና ኣለና ንኽትከታተሉ ብኽብሪ ንዕድም ንቻናልና ላይክ ሼር ሳብስክራይብ ንኽትገብሩ ብትሕትና ንላቦ ፈለማ ኣርእስተ ዜና ትግራይ ካብቲ ገጢምዋ ዘሎ ኩሉ መዳያዊ ማሕንቆን ምውፃእ ኣብ ዓርሶ ምርኮሳን ምድንፋዕ ኩሉ መዳያዊ እቶትን ትኹረት ጌርካ ክስራሕ ተባሂሉ አፍሪካውያን ብባዕዳውያን ገዛእትን ኣብ ዘመነ ንግዲ ባርያን ዝተፈጸሞም ግፍዒ ካሕሳ ክረኽቡ ከም ዝግባእ ተገሊጹ ካብ ስፖርት ጋንታ ማንቸስተር ሲቲ ኣብ ንሕንሕ ዘጽንሓ ወሳኒ ግጥም ክተካይድ እያ ሕዚ ድማ ናብ ዝርዝሮም ትግራይ ካብቲ ገጢምዋ ዘሎ ጸገም ንምውፃእ ኣብ ምድንፋዕ ኩሉ መዳያዊ ማእቶትን ምድልዳል ዓርሶ ምርኮሳን ትኹረት ጌርካ ክስራሕ ከም ዘሎ ዶክተር ደብረጽዮን ገሊጾም እዚ ዝተገልጸ ምድንፋዕ ኩሉ መዳያዊ ማእቶትና ንምውሓስ ህልውናናን ድሕንነትናን ብዝብል ቴማ ላዕለዎት ኣመራርሓ ኣብያተ ዕዮን ሰሙያን ትግራይ ኣብ ዝተረኸብሉ መድረኽ እዩ ኣብቲ ብቢሮ ሕርሻን ሃፍቲ ተፈጥሮን ትግራይ ዝተዳለወ መድረኽ ተረኺቦም መብርሂ ዝሃቡ ዶክተር ደብረጽዮን ገብረ ሚካኤል ቅድሚ ጆኖሳይዳዊ ኩናት መፍራይነት ሕርሻ ትግራይ ከዓቢ ዝተፈላለዩ ስራሕትታት እናተወገኑን ንስግግር ኢንዳስትሪ ጽቡቕ ባይታ ተፈጢሩ ምንባሩ ኣዘኻኺሮም ይኹን እምበር ሕርሻ ትግራይ ብሰኪ እቲ ጆኖሳይዳዊ ኩናት ከቢድ ሃስያ ምብፅሑ ገሊጾም ትግራይ እቲ ሕዚ ገጢምዋ ዘሎ ጸገም ንምፍታሕ መንግስቲ ትግራይ ኣብ ምድንፋዕ ኩሉ መዳያዊ ማእቶትን ምድልዳል ዓርሰ ምርኮሳን ትኹረት ገይሩ ክስምራሕ ድማ ኢሎም አፍሪካውያን ብባዕዳውያን ገዛእትን ዘመነ ንግዲ ባርያን ዝተፈጸሞም ግፍዒ ካሕሳ ክረኽቡ ይግባእ ተባሂሉ እዚ ዝተገልጸ ንመበል 10 ግዜ ብኣዳላውነት ኮሚሽን ሕብረት ኣፍሪካን ውድብ ሕብራት መንግስታትን ኣብ ዋና ቤት ጽሕፈት ሕብረት ኣፍሪካ ኣብ ዝተሰናደአ ሓበራዊ ዘተ እዩ ኣብቲ መድረኽ ኣብ ወንበር ኮሚሽን ሕብረት ኣፍሪካ መሐመድ አሊ ዩሱፍን ዋና ጸሓፊ ውድብ ሕብራት መንግስታት አንቶኒዮ ጉተሬዝን ሰፊሕ ዘተ ኣካይዶም በዚ መዳይ ሕብረት ኣፍሪካን ውድብ ሕብራት መንግስታትን ኣብ ኩለንተናዊ ምትሕብባርን ትግበራን ማዕቐፋት ኣብ ሰላምን ድሕንነትን ከምኡውን ኣብ ኢኮኖሚያዊ ጉዳያት ዘትዮም ኣብ ትሕቲ ሰሃራ ዝርከባ ሃገራትን ማእኸላይ ምብራቕን ዘሎ ቀውሲ እታ ኣህጉር ዋጋ እናኽፈላ ምዃኑ ኣብ ወንበር ኮሚሽን እቲ ሕብረት መሐመድ አሊ ዩሱፍ ኣብሪሆም ኣፍሪካ ስትራቴጂካዊት ኣጋር ውድብ ሕብራት መንግስታት ብምዃና እቲ ሕብረት ዝሓዞም ዕላማታት ንኽሳኽዑ ድጋፍ ምግባር ከም ዝቕጽሉ ዋና ጸሓፊ አንቶኒዮ ጉተሬዝ ኣፍሊጦም ኣፍሪካውያን ብባዕዳውያን ገዛእቲ ደርብታትን ኣብ ዘመነ ንግዲ ባርያን ንዝተፈጸመሎም ግፍዒ ካሕሳ ክረኽቡ ምግባር ኣድላይ ምዃኑ እውን ኣገንዚቦም ብተወሳኺ ኣብ እዋን ባዕዳዊ መግዛእቲ ዝነበሩ ኢኮኖሚያዊ ሻጥራት ዕብየት ኣፍሪካ ንምርግጋጽ ዝተሰርሑ ኣይነበሩን እኳ ደኣስ ኣፍሪካን ሃብታን ንምጉሕጓሕ ዝዓለሙ ነይሮም እዚ ድማ ፈጺሙ ክርሳዕ ከም ዘይብሉ እቶም ዋና ጸሓፊ ወሲኾም ገሊጾም ጋንታ ማንቸስተር ሲቲ ኣብ ንሕንሕ ዘጽንሓ ወሳኒ ግጥም ክተካይድ እያ ሓደ ተመዓራረይ ጸወታ ዝነበራ ጋንታ ማንቸስተር ሲቲ ኣብ ሜዳኣን ቅድሚ ደገፍታን ኣንጻር ክሪስታል ፓላስ ትገብሮ ጸወታ ትጽቢት ይግበረሉ እቲ ብኣቆጻጽራ ግእዝ ሎሚ ምሸት 4 ሰዓት ዝፍልም ጸወታ ንማንቸስተር ሲቲ ዓብይ ዋጋ ኣለዎ ሲቲ እቲ ሎሚ ዝግበር ተስተኻኸለ ጸወታ እናሃለዋ ካብ መሪሕቲ ሊግ ኣርሴናል ብ5 ነጥቢ ትሕት ኢላ ኣብ ካልኣይ ደረጃ ትርከብ ናይ ሎሚ ጸወታ እንተስዒራ ድማ እዚ ኣፈላላይ ናብ 2 ነጥቢ ብምጽባብ ኣብቲ ሊግ ምስ ኣርሴናል ዝግበር ጽዋዕ መን ወሰደ ንሕንሕ
ክትጸንሕ እያ ክቡራት ተኸታተልትና ንሎሚ ዝሓዝናዮም ዜናታት እዚኦም ይመስሉ ነይሮም እዋናዊ ሓበሬታታት ንምርካብ ንቻናልና ላይክ ሼር ሳብስክራይብ ንኽትገብሩ ብትሕትና ንላቦ